ኣብዚ ሎሚ ዓለምና ዘላትሉ ኩነታት ብዙሕ ምዝራብ፣ ቀጻሊ ርእይቶ ምሃብን ድምጽኻ ምስማዕን ከም ናይ ንፍዓት ምልክት ተገይሩ ክውሰድ ይረአ እዩ። ንቑሕን ንፉዕን ሰብ ኩሉ ግዜ ዝዛረብ ይመስለና። ይኹን እምበር ኣብ ስነ ልቦናዊ መጽናዕትታት ከም እንዕዘቦ ሓደ ካብቲ ዝዓበየ መርኣያ ስምዒታዊ ብስለት መዓዝን ኣበይን ስቕ ከም እትብል ምፍላጥ እዩ። ስቕታ ድኽመት ኣይኮነን፣ ብዕምቆት ንምርዳእ ዝሕግዝ ናይ ውሽጢ ሓይሊ እዩ። ሎሚ ኣብ ህይወትና ስቕታ ካብ ምዝራብ ንላዕሊ ዓብዪ ረብሓ ዝህበና ሓሙሽተ ወሰንቲ ቦታታት ወይ ኩነታት ክንርኢ ኢና። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናደእልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓድሽ እንተኾይንኩም ሰብስክራይብ ግበሩ። ቀዳማይ፣ ዘረባኻ መፍትሒ ኣብ ዘይኮነሉ ቦታ። እቲ ናይ ምእራም ወልፊ። መብዛሕትኡ ግዜ ሓደ ሰብ ጌጋ ክሰርሕ ከሎ ወይ ሓደ ኩነታት ተበላሹ ክርኢ ከሎ ብቓላትና ክነዕርዮ ወይ መፍትሒ ክንህብ ንህንጠ ኢና። እዚ ድሌት እዚ ካብ ቅኑዕ ሕልና ዝብገስ ክኸውን ይኽእል እዩ። እንተኾነ ግን ኩሉ ግዜ ቃላት መፍትሒ ኣይኮኑን። ሓደ ሓደ ግዜ እቲ ዘረባ ብዘብዛሕናዮ መጠን እቲ ኩነታት ዝያዳ እናተሓላለኸን እናመረረን ይኸይድ። ዘረባኻ መፍትሒ ኣብ ዘይኮነሉ ቦታ ምዝራብ ልክዕ ኣብ ከውሒ ዘርኢ ከም ምዝራእ እዩ። እቲ ዘርኢ ቃላትካ ጽቡቕ ክኸውን ይኽእል እዩ። እቲ መሬት፣ እቲ ኩነታት ወይ እቲ ሰብ ግን ንተቐባልነት ድሉው ኣይኮነን። ሰባት ሓሳብካ ክሰምዑ ድሉዋት ኣብ ዘይኮነሉ ወይ እቲ ክትዕ ንሓቂ ንምውጻእ ዘይኮነስ ንምስዓር ጥራይ ኣብ ዝኾነሉ እዋን ዝበለጸ መፍትሒ ስቕታ እዩ። ምኽንያቱ ኣብ ከምዚ ኩነታት እትህቦም ቃላት ንዓኻ ይድኽሙኻ፣ ንዓታቶም ድማ ዝያዳ ይትርሮም እምበር ለውጢ ኣየምጽኡን። ቃላትካ ዋጋ ዘለዎም ሃብትኻ እዮም። ኣብ ዘይጠቅም ቦታ ክትዘርኦም ከለኻ ግን ዋግኦም ተውርዶ ኣለኻ። ስቕታ ኣብዚ እዋን እዚ ዶብ ኮይኑ የገልግል። ንዓቕመይን ንቃላተይን ኣብ ዘይረብሕ ነገር ኣየባኽንን እየ ዝብል መልእኽቲ የመሓላልፍ። ሓደ ሓደ ግዜ ስቕታኻ ካብቲ 100 ቃላት ተዛሪብካ ክትህቦ ዝደለኻ መፍትሒ ንላዕሊ ንሰባት ክሓስብሉ ዕድል ይህቦም። ኣብ ገለ ክርክራት እቲ ዕላማ መፍትሒ ምርካብ ዘይኮነስ መን ይዕበ ዝብል ናይ ትዕቢት ኲናት እዩ። ኣብ ከምዚ ዝበለ ባይታ እትድርብዮ ዝኾነ ቃል ከም ናይ ሓዊ ምጉሃይ ኮይኑ ጥራይ እዩ ዘገልግል። ብስቕታ ካብቲ ክትዕ ክትወጽእ ከለኻ ንስኻ ተሸኒፍካ ማለት ዘይኮነስ ነቲ ዘይረብሕ ጸወታ ከም ዘቋረጽካዮ ጥራይ እዩ ዘርኢ። ሓደ ሓደ ግዜ ሰባት መፍትሒ ዘይኮነስ ዝሰምዖም ጥራይ እዮም ዝደልዩ። ኣብ ክንዲ ከምዚ ግበር ትብል ስቕ ኢልካ ብምስማዕ ስምዒቶም ተረድኣሎም። እዚ ንባዕሉ ዓቢ መፍትሒ እዩ። ምስ ዓሻ ኣይትከራኸር። ሰባት መን ኢኹም ዓሻ ምዃንኩም ክፈልዩ ኣይኽእሉን እዮም ከም ዝበሃል ቃላትካ ኣብ ዝርድኦን ዋጋ ኣብ ዝህቦን ሰብ ጥራይ ኣውዕሎ። ኣብ ክንዲ ኣብ ኩሉ ኩነታት ተዋሳኢ ትኸውን ሓደ ሓደ ግዜ ተዓዛቢ ኩን። ስቕታ ዓሚቕ ትዕዝብቲ ክህልወካ ይሕግዘካ። ካልኣይ፣ ስምዒታዊ ኣብ ትኾነሉ ግዜ። ሕርቃን ከም ሃልሃልታ ሓዊ እዩ። ንኹሉ ነቲ ነዊሕ እዋን ዝሃነጽናዮ ጥበባዊ ኣተሓሳስባን ምስትውዓልን ከም ዝሓርር ክገብሮ ይኽእል እዩ። ስነ ኣእምሮኣዊ መጽናዕትታት ከም ዝሕብርዎ ኣብቲ ዝለዓለ ናይ ሕርቃን ደረጃ ክንበጽሕ ከለና ኣብ ኣእምሮና ስምዒታዊ ምውሓጥ ዝበሃል ኩነታት ይፍጠር። ቃላት ከም ፍላጻ እዮም። ሓንሳብ ካብ ኣፍካ ምስ ወጹ ንድሕሪት ክትመልሶም ኣይትኽእልን ኢኻ። ኣብ እዋን ሕርቃን እትዛረቦም ቃላት ንዝምድናታትካ ንዘለኣለም ክቀያይርዎ ይኽእሉ እዮም። ሓደ ሰብ ንዓመታት ዝሃነጾ ኣኽብሮትን ፍቕርን ኣብ 5 ደቂቕ ናይ ሕርቃን ብዝወጹ ቃላት ክፈርስ ይኽእል እዩ። እቲ ዘሕዝን ድማ ሕርቃን ምስ ሃደአን ኣእምሮና ስልጣኑ ምስ ተረከበን ንምንታይ ከምኡ ኢለ ዝብል ከቢድ ናይ ጣዕሳ ስምዒት የስዕብ። ስቕታ ኣብ እዋን ሕርቃን ድኽመት ዘይኮነስ ዝለዓለ ናይ ርእሰ ቁጽጽር ምልክት እዩ። ንሓደ ዓቢ ባእሲ ንምክልኻል ዘድልየካ ሓንቲ ስቕታ ጥራይ እያ። ስቕ ክትብል ከለኻ ንነብስኻ ካብቲ ስምዒታዊ ምውሓጥ ንኽትወጽእ ግዜ ትህባ ኣለኻ። እቲ ሕርቃን ክሳብ ዝዝሕል ስቕ ምባል ንነብስኻ ካብ ዘይተደለየ ግጭትን ካብ ዘለኣለማዊ ጣዕሳን ተድሕነሉ ሜላ እዩ። ሕርቃን ኣብ ዝስምዐካ እዋን መልሲ ቅድሚ ምሃብካ ካብ 1 ክሳብ 10 ብልብኻ ቁጸር። እዘን ሒደት ሰከንዳት እቲ ኣእምሮኻ ስርሑ ንኽጅምር ዕድል ይህቦ። ሳልሳይ፣ ሓደ ሰብ ኮነ ኢሉ ከናድደና ወይ ክበኣሰና ክጽዕር ከሎ። ገለ ሰባት ብሰንኪ ናይ ውሽጦም ዘይምርግጋእ፣ ትሑት ናይ ነብሰ ተኣማንነት ወይ ድማ ንኻልኦት ሰባት ንምቁጽጻር ሓይሊ ክስምዖም ስለ ዝደልዩ ንዓኻ ዕላማ ክገብሩኻ ይፍትኑ እዮም። እዚ ስነ ልቦናዊ መጻወድያ እዩ። ንሳቶም ዝሰደዱልካ ሕማቕ ቃል ወይ ዘረባ ልክዕ ከምቲ ገፋፊ ዓሳ ዝድርብዮ መቕለብቲ እዩ። ንስኻ ነቲ ቃል ተቐቢልካ ክትምልስ ወይ ክትቁጣዕ ከለኻ እቲ መቕለብቲ በሊዕካዮ ኣለኻ ማለት እዩ። ካብቲ ህሞት እቲ ጀሚሩ ድማ ንሳቶም ንስምዒትካን ንባህርያትካን ይቆጻጸርዎ ኣለዉ። እቲ ንዓኻ ክበኣሰካ ዝደሊ ሰብ ካብ ቃላትካ ንላዕሊ ግብረ መልስኻ እዩ ዝደሊ። ክትሓርቕ ወይ ክትከላኸል ክትረአ ከለኻ ንሳቶም ዓወት ይስምዖም። ምኽንያቱ ካብቲ ዝነበርካዮ ምርግጋእ ኣውጺኦም ናብቲ ንሳቶም ዝደለይዎ ናይ ጭቕጭቕ ዓለም ስለ ዘውረዱኻ። ንስኻ ክትቁጣዕ ከለኻ ንሳቶም ነቲ ኩነታት ይዝውርዎ፣ ንስኻ ድማ ተኸታሊ ትኸውን። ስቕታ እቲ ዝበለጸ ግብረ መልሲ እዩ ከም ዝበሃል፣ ሓደ ሰብ ጸርፊ ወይ ላግጺ ክድርብየልካ ከሎ ስቕ ኢልካ ክትጥምቶ ወይ ካብቲ ቦታ ክትርሕቕ ከለኻ ነቲ ዝደርበዮ መርዚ ናብ ዋንኡ እዩ ዝምለስ። ስቕታኻ ከም መስትያት ኮይኑ ነቲ ናቶም ሕማቕ ባህሪ ባዕሎም ክርእይዎ ይገብሮም። ንዘየድሊ ባእሲ ብስቕታ ክትምልሰሉ ከለኻ ነቲ ፈታኒ ሓይሊ ከም ዝስእንን ባዶ ከም ዝተርፍን ኢኻ ትገብሮ። እዚ ድማ ካብ ምዝራብ ንላዕሊ ዝዓነወ ስዕረት የውርደሎም። ቃላትኻን ስምዒትካን ናትካ ክቡር ሃብቲ እዮም። ንመን ከም ትህቦምን ኣብ ምንታይ ከም ተውዕሎምን ናትካ ውሳነ ጥራይ እዩ። ሓደ ሰብ ስለ ዝጸረፈካ ጥራይ ክትጸርፍ የብልካን። ምኽንያቱ እቲ ጸራፊ ንመንነትካ ክውስን ስልጣን ክህልዎ የብሉን። ስቕታ ማለት ንስኻ ንዓይ ክተቆጥዐኒ ወይ ክትቆጻጸረኒ ዓቕሚ የብልካን ዝብል ናይ ትብዓት መልእኽቲ እዩ። እዚ ናይ ድኽመት ምልክት ዘይኮነስ ናይቲ ኩነታት በዓል ዋናን ገዛእ ርእስኻን ምዃኑ መረጋገጺ እዩ። ራብዓይ፣ ንሓደ ሰብ ክትነቅፍ ወይ ክትፈርድ ኣብ ትደልየሉ እዋን፣ ሰብ ብባህሪኡ ንኻልኦት ክፈርድን ክነቅፍን ይቀላጠፍ እዩ። ሓደ ሓደ ግዜ ንኻልኦት ክንነቅፍ ከለና ብተዘዋዋሪ መንገዲ ንነብስና ካብኦም ዝሓሽና ጌርና ክንሪኣ ስለ ንደሊ እዩ። እዚ ድማ ካብቲ ካብኦም ይሓይሽ ዝብል ናይ ውሽጢ ትዕቢት ወይ ድማ ንነብስና ካብ ዘለና ሕጽረት ንምርሓቕ እንጥቀመሉ ናይ ምክልኻል ሜላ ክኸውን ይኽእል እዩ። እንተኾነ ግን ምፍራድ መብዛሕትኡ ግዜ ካብ ፍቕርን ለውሃትን ዘይኮነስ ካብ ጽበትን ቅንእን ዝምንጩ እዩ። ንሓደ ሰብ ክንፈርድ ከለና ነቲ ንርእዮ ዘለና ግዜያዊ ባህሪ ወይ ሓንቲ ጌጋ ጥራይ ኢና ንርኢ። ብዛዕባ እቲ ሰብ ዘሕለፎ መከራ፣ ዝሰግሮ መሰናኽላት፣ ኣብ ውሽጡ ዝቃለሶ ዘሎ ኲናት ወይ ድማ ነቲ ተግባር ንኽፍጽሞ ዝገበርዎ ረቋሒታት ግን ኣይንፈልጥን ኢና። ህይወት ሰባት እቲ ዝበዝሐ ክፋሉ ኣብ ውሽጢ እዩ። ብከፊላዊ ሓበሬታ ተበጊስካ ምሉእ ፍርዲ ምሃብ ድማ ዓቢ ናይ ፍርዲ ጌጋ ጥራይ ዘይኮነስ ዓቢ በደል እውን እዩ። ቃላት ልክዕ ከም ማህሰይቲ ካራ እዮም። ሓንሳብ ምስ ተዛረብካዮም ኣብ ልቢ እቲ ሰብን ኣብ ስሙን ዝሓደግዎ በሰላ ንዘለኣለም ክነብር ይኽእል እዩ። ንሓደ ሰብ ስሙ ምጽላም ቀሊል እዩ። ነቲ ዝተበላሸወ ስም ዳግማይ ምሕዳስ ግን ኣዝዩ ከቢድ እዩ። ቃላትካ ምስ ወጹ ክትመልሶም ኣይትኽእልን ኢኻ። ስቕታ ግን ኣብቲ ክትፈርድ እትደልየሉ እዋን ከም ሓያል ዋታ ኮይኑ ንዓኻ ካብ ጌጋ፣ ንኻልኦት ድማ ካብ ዘይተገብአ ስነ ልቦና ጉድኣት ይከላኸል። ኣብቲ ንሓደ ሰብ ክትነቅፍ ዓቢ ድሌት ዝስምዐካ እዋን ስቕ ምባል ንነብስኻ ክትዕዘብ ዓቢ ዕድል ይህበካ። እቲ ኣብኡ ዝነቕፎ ዘለኹ ነገር ኣብ ውሽጠይ ዶ የለን? ወይ እቲ ሰብ ኣብቲ ኩነታት ክኸውን ከሎ እንታይ ተሰሚዕዎ ይኸውን ኢልካ ክትሓትት ይሕግዘካ። ስቕታ ንነብስኻ ብትሕትና ክትሪኣ ይገብረካ። ሓቀኛ ብስለት ንሰባት ብለውሃትን ብምስትውዓልን ምርኣይ እምበር ኣብ ዝባኖም ፍርዲ ምልጣፍ ኣይኮነን። ስቕታኻ ክብርኻ እዩ። ብዛዕባ ሰባት ሕማቕ ካብ ምዝራብ ስቕ ምባል ንዓኻ ሰብ ክብረት፣ ንቑሕን ለባምን የብለካ። ሰባት ንዓኻ ዘለዎም ምትእምማን እውን ክውስኽ ይገብር። ሓምሻይ፣ ብዛዕባ ሓደ ነገር እኹል ሓበሬታ ኣብ ዘይብልና እዋን፣ እቲ ማሕበራዊ ጸቕጥን ኩሉ ፍሉጥ ዝመስልን ኣብዚ ሕጂ ዘለናሉ ናይ ሓበሬታ ዘመን ኣብ ኩሉ ዝለዓለ ርእሰ ጉዳይ፣ ፖለቲካ፣ ሳይንስ፣ ስፖርት ወይ ማሕበራዊ ወረታት ርእይቶ ክህልወካ ከም ግዴታ ዝረኣየሉ ኩነታት ይፍጠር እዩ። ሓደ ሰብ ኣይፈልጥን እየ ክብል ከሎ ከም ዘይንቑሕ፣ ድሑር ወይ ዓቕሚ ከም ዘይብሉ ገይሮም ዝሓስቡ ሰባት ውሑዳት ኣይኮኑን። እዚ ጸቕጢ እዚ ድማ ብዙሓት ሰባት ብዘይ ጭቡጥ ሓበሬታ ኣብ ዘይርድእዎ ዓውዲ ርእይቶ ክህቡን ክከራኸሩን የገድዶም። ስነ ልቦናዊ መጽናዕትታት ከም ዝሕብርዎ፣ ብዛዕባ ሓደ ነገር ዝተሓተ ፍልጠት ዘለዎም ሰባት መብዛሕትኡ ግዜ ንርእሶም ከም ኣዝዮም በላሕቲ ገይሮም ይግምቱ። ብኣንጻሩ፣ እቶም ዓሚቕ ፍልጠት ዘለዎም ሰባት እቲ ጉዳይ ክሳብ ክንደይ ዝተሓላለኸ ምዃኑ ስለ ዝርድኡ፣ ርእይቶ ቅድሚ ምሃቦም ኣዝዮም ጥንቁቓት እዮም። ብዘይ ፍልጠት ምዝራብ ነቲ ዘሎ ግጉይ ሓበሬታ ከም ዝጋደድ ይገብሮ ጥራይ ዘይኮነስ፣ ንዓኻ እውን ኣብ ቅድሚ ሰባት ዘለካ ክብርን ተኣማንነትን የውርዶ እዩ። ዝኾነ ሰብ ሓንሳብ ዘይፈልጦ ይዛረብ እዩ ዝብል ስም ምስ ተለጠፎ፣ ድሕሪኡ ሓቀኛን ጭቡጥን ሓበሬታ ሒዙ ክመጽእ ከሎ እኳ ሰባት ኣይኣምንዎን እዮም። ስቕታ ግን ቃላትካ ረዚን ዋጋ ከም ዝህልዎም ይገብር። ኣፍካ ክፉት ኣብ ዝኾነሉ እዋን ኣእምሮኻ ክፉት ክኸውን ኣይኽእልን እዩ። ስቕ ክትብል ከለኻ ንምስማዕን ንምምሃርን ዕድል ትፈጥር ኣለኻ። እኹል ሓበሬታ ኣብ ዘይብልካ እዋን ስቕ ምባል ንባዕሉ ናይ ምስትውዓል ምልክት እዩ። እቶም ንቑሓት ሰባት ነቲ ዘይፈልጥዎ ነገር ካብ ምዝራብ ንላዕሊ ብምስማዕ ክመሃሩ ይመርጹ። ብዛዕባ እዚ ርእሰ ጉዳይ እኹል ፍልጠት ስለ ዘይብለይ ርእይቶ ክህብ ኣይኽእልን እየ ምባል ዓቢ ናይ ውሽጢ ተኣማንነት ትሕትናን የርኢ። እዚ ቃል እዚ ካብ 100 ግጉይ ትንተናታት ንላዕሊ ኣኽብሮት የውህበካ። ኣብ ክንዲ ብዘይ ፍልጠት ክትዛረብ ትፍትን፣ ብዛዕባ እዚ ዝያዳ ክትገልጸለይ ትኽእል ኢልካ ሕቶ ኣቕርብ። እዚ ንኻልኦት ሰባት ንቑሕን ተምሃራይን ምዃንካ የርእዮም። ቅድሚ ብዛዕባ ሓደ ነገር ርእይቶ ምሃብካ፣ ግዜ ወሲድካ ሓበሬታ ኣክብ። እቲ ብፍልጠት ተደጊፉ ዝወጽእ ቃል ጽልኡ ሓያል እዩ። ስቕታኻ ንዓኻ ካብ ዕሽነት የድሕነካ፣ ንቓላትካ ድማ ክብደት ይህቦም። ንዘይፈልጥዎ ነገር ስቕ ምባል ናይቶም ብሱላትን ለባማትን ሰባት መለለዪ እዩ። ስቕታ ማለት ቃላት ምስኣን ወይ ድኽመት ማለት ዘይኮነስ፣ የግዳስ ንቓላትና ዝያዳ ክብደትን ግርማን ዝህብ ዓሚቝ ናይ ጥበብ ቋንቋ ማለት እዩ። ኣብዚ ዓውዓው ዝበለ ዓለም ብዝያዳ ዝተዛረበ ሰብ ዝያዳ ዝስማዕ ይመስለና ይኸውን። እቲ ሓቂ ግን እቲ ዝበለጸ ተዛራባይ መዓስ ክዛረብ ከም ዘለዎ ጥራይ ዘይኮነስ መዓስ ስቕ ክብል ከም ዘለዎ ዝፈልጥ ሰብ እዩ። ስቕታኻ ኣብ እዋን ሕርቃን ዋልታኻ እዩ። ኣብ ቅድሚ ፈተናታት ድማ ናይ ስነ ልቦናዊ ዓወትካ መረጋገጺ እዩ። ነዞም ነጥብታት ኣብ መዓልታዊ ህይወትና ክንለማመዶም ከለና ሰለስተ ዓበይቲ ዓወታት ንረክብ። ቀዳማይ፣ ውሽጣዊ ምርግጋዕ፣ ካብ ዘይተደለየ ጣዕሳን ጭንቀትን ነጻ ንኸውን። ካልኣይ፣ ክብርን ተኣማንነትን፣ ቃላትና ውሑዳትን ረዘንትን ብምዃኖም ሰባት ንዘረባና ዝያዳ ዋጋ ክህብዎ ይጅምሩ። ሳልሳይ፣ ብሱል ዝምድናታት፣ ምስ ሰባት ዘለና ምትእስሳር ኣብ ክንዲ ብጭቕጭቕን ብምፍራድን ብምስትውዓልን ብለውሃትን ዝተሃነጸ ይኸውን። ዘክር፣ ቃላትካ ልክዕ ከም ክቡር ዕንቂ እዮም። ስቕታ ድማ ነቲ ዕንቂ እትዕቅበሉ ክቡር ሳንዱቕ እዩ። ሓደ ሓደ ግዜ እቲ ዝሓየለ ቃል እቲ ዘይተባህለ ቃል እዩ። እምበኣር ካብዞም ሓሙሽተ ነጥብታት ንዓኹም ዝያዳ ፈታኒ ኮይኑ ዝተሰምዐኩም ኣየናይ እዩ? ወይ ድማ ኣብ ህይወትኩም ስቕታ ዓብዪ ለውጢ ዘምጽኣሉ ኣጋጣሚ እንተሃልዩ ኣብ ኮሜንት ጸሓፉለይ። ሓሳብኩም ንዓናን ንካልኦት ተዓዘብትን ዓብዪ ረብሓ ኣለዎ። ኣብ ዝቕጽል ቪድዮ ብኻልእ ኣገደስቲ ኣርእስቲ ክሳብ ንራኸብ ሰላም ጽንሑ።